ሰላም ዝኸበርኩምን ዝኸበርክንን ሰማዕትና፣ ከመይ ቀኒኹም? ብሚኒስትሪ ፍትሒ እናተዳለወ ወትሩ ሶኒ ንግሆን ዓርቢ ቀትርን ዝፍኖ መደብኩም መደብ ሕጊ ንስኒትን ዕቤትን እንሆ ፈሊሙ። ዝሓለፈ ሰሙን ኣብዚ መደብ ናይቲ ብተኸታታሊ ናባኻትኩም ነብሎ ዘለና ኣብ ሕጊ ሲቪላዊ ስርዓት ዘተኮረ ትሕዝቶ ካልኣይ ክፋል ትሕዝትኡ ናባኻትኩም ኣቢልና ምንባርና ዝዝከር እዩ። ሽዑ ኣብቲ ካልኣይ ክፋል ንመስርሕ ሰንሰለታዊ ክርክራት ብሕጊ ብዛዕባ ዘይብቑዓት ዝበሃሉ ሰባት ሓደ ከሳሲ ከማልኦም ዝግባእ መሕትታት፣ ካብቲ ዝተላዕለ ክርክር ብዝኾነ ይኹን መንገዲ ቅርበት ዘይብሉ ዜጋ ኣብቲ ዝተላዕለ ጉዳይ ጣልቃ ክኣቱ መሰል ከም ዘይብሉ፣ ብዛዕባ ሳልሳይ ኣካል ተኸሳሲ ዝምልከቱ ኣምራት ሕግን ካልኦት ምስኡ ዝዛመዱ ዝተፈላለዩ ሕጊ ጠቀስ ጉዳያትን ናባኻትኩም ኣቢልና ምንባርና ዝዝከር እዩ። ንሕጂ ድማ ሳልሳይ ክፋል ትሕዝቶ ናይዚ ሕጊ ሲቪላዊ ስርዓት ብዝብል ኣርእስቲ ብተኸታታሊ ናባኻትኩም ነብሎ ዘለና ትሕዝቶ ሒዝናልኩም ቀሪብና ኣሎና። ንምክትታልኩም ብኣኽብሮት እናዓደምና ናብ ምሉእ ትሕዝቶ እቲ መደብ ነሰጋግረኩም። ሕጊ ሲቪላዊ ስርዓት ሳልሳይ ክፋል፣ ምጥማር ክስታትን ተኸራኸርትን። ምጥማር ናይ ክሲ፣ ዝተፈላለየ ዘራኽብ ምኽንያት ዝህልዎም ሰባት፣ ኣብ ዝበዝሕ ካብ ዘራኽቦም ጉዳያት ብዘይ ዝኾነ ግርጭት ከሳልጥዎ፣ ኣብ ገለ ካብቲ ዘራኽቦም ጉዳያት ከኣ ዘሰሓሕቦ ምኽንያታት ክህሉ ይኽእል እዩ። ሓደ ከሳሲ ኣንጻር ሓደ ወይ ካብ ሓደ ንላዕሊ ዝብዝሖም ተጣሚሮም ክቐርቡ ዝኽእሉ ክሱሳት፣ ሓደ ወይ ካብ ሓደ ንላዕሊ ክስታት ምስ ዝህልውዎ፣ ነቶም ካብ ሓደ ንላዕሊ ዝኾኑ ክስታት ዝተነጻጸሉ ናይ ቤት ፍርዲ ፋይላት ከፊቶም ክከራኸሩ ዝኽእሉ እኳ እንተኾኑ፣ ነቲ ክስታት ኣብ ክንዲ ብተናጸል ዘቕርብዎ፣ ኣብ ሓደ ናይ ክሲ ፋይል ወይ መዝገብ ኣጣሚሮም ከቕርብዎ ይኽእሉ እዮም። ከሳሲ ኣብ ልዕሊ ክሱስ ክልተ ወይ ካብኡ ንላዕሊ ክሲ ምስ ዝህልዎ፣ ነቲ ክስታት እንተ ብተናጸል ከቕርቦ ወይ ከኣ ኣብ ሓደ ናይ ክሲ ፋይል ወይ መዝገብ ኣጣሚሩ ከቕርቦ ናይ ምውሳን ምርጫ ናቱ ስለ ዝኸውን፣ ቅድሚ ክሲ ምምስራቱ ክውስኖ ካብ ዘድልይዎ ጉዳያት እዩ። ኣብ መንጎ ከሳስን ክሱስን ናይ ንብረት መሸጣ ውዕል ንዝተበጽሓሉ ጉዳይ ከም ኣብነት እንተወሲድና፣ ሸያጢ ብመሰረት ውዕሉ ንብረት ኣረኪቡ ከብቅዕ፣ ገንዘቡ ካብ ዓዳጊ ክኽፈሎ ኣብ ገዛ ዓዳጊ ብምምልላስ ብተደጋጋሚ ዘቕርቦ ሕቶ እወታዊ መልሲ ኣይረኸበን ጥራይ ዘይኮነ፣ ኣብ ሓደ ካብቲ ጠለቡ ንምቕራብ ኣብ ገዛ ዓዳጊ ዝኸደሉ ኣጋጣሚ፣ እዞም ኣዋድን ተኣዋድን ዝኾኑ ሰባት በቲ ጉዳይ ተጎራፊጦም፣ ዓዳጊ ኣብ ልዕሊ ሸያጢ ፎኪስ ኣካላዊ ጉድኣት ምስ ዘውርደሉ፣ ሸያጢ ኣብ ልዕሊ ዓዳጊ ክልተ ናይ ክሲ ምኽንያታት ይህልዎም። እቲ ሓደ ናይ ዘይተኸፍሎ ዋጋ መሸጣ ንብረት ክኽፈሎ ምሕታት ክኸውን እንከሎ፣ እቲ ካልኣይ ድማ ንዝወረዶ ፎኪስ ኣካላዊ ማህሰይቲ ገንዘባዊ ካሕሳ ምሕታት እዩ። ስለዚ ድማ ከሳሲ ዋጋ ናይቲ ንክሱስ ዝሸጠሉ ንብረት ንኽኽፈሎን ናይቲ ዝወረዶ ጉድኣት ካሕሳ ንኽውሰነሉን ንኽልቲኡ ጉዳያት ኣጣሚሩ ኣብ ሓደ መዝገብ ከቕርቦ ይኽእል እዩ። ከምቲ ኣቐድም ኣቢሉ ዝተገልጸ፣ ከሳሲ ንኽልቲኡ ጉዳያት ኣጣሚሩ ከቕርብ ግዴታ ስለ ዘይብሉ ግን፣ ዝተፈላለየ ክሲ ንኸቕርብ ክውስን ይኽእል እዩ። ኣብ ምጥማር ክሲ፣ ከሳሲ ብዘይ ዝኾነ ደረት ክንዲ ዝደልዮ ዓይነትን ብዝሕን ክሲ ኣጣሚሩ ኣብ ሓደ መዝገብ ክቕርብ ይኽእል እዩ። ንውዕል ዝምልከት ጉዳይ ምስ ዘይውዕላዊ ሓላፍነት ዝምልከት ጉዳይ፣ ንዝተፈላለዩ ዓይነታት ውዕል ዝምልከት፣ ንኣብነት ንውዕል ልቓሕ ዝምልከት ጉዳይ ንውዕል መሸጣ ምስ ዝምልከት ክሲ ተጣሚሩ ክቐርብ ይኽእል። ይኹን እምበር፣ ምጥማር ክሲ ዘይፍቀደሉ ኩነታት እውን ኣሎ። እዚ ዝኾነሉ ኩነታት ድማ፣ ሓደ ሰብ ዝተታሕዞ ዘይንቀሳቐስ ንብረቱ ክምለሰሉ መታን ኣብ ዘቕርቦ ክሲ፣ ምስቲ ዘይንቀሳቐስ ንብረት ዝተሓሓዝ እንተዘይኮይኑ፣ ዝኾነ ካልእ ጉዳይ ኣጣሚሩ ከቕርብ ኣይፍቀድን። ኣብቲ ንሱ ዝውንኖ ገዛ ብዘይሕጋዊ ኣገባብ ንዝነብረሉ ዘሎ ሰብ ኣብ ቤት ፍርዲ ከሲሱ ከልቅቖን ካሕሳ ክኽፈሎን ዝደሊ ዋና ገዛ፣ ምስዚ ንገዝኡ ብዘይሕጋዊ ኣገባብ ስለ ዝሓዞ እሞ ክለቀሉን ብዘይሕጋዊ ኣገባብ ናይ ዝተጠቕመሉን ካሕሳ ንኽኸፍሎ ክኸሶ ዝሓስብ ዘሎ ሰብ ኣቐዲሙ ብዝተበጽሐ ውዕል ልቓሕ ዘይተመልሰሉ ገንዘብ ካብ ክሱስ ክሓትት ምስ ዝደሊ፣ ንኽልቲኡ ክስታት ኣጣሚሩ ከቕርብ ሕጊ ኣይፈቕደሉን። ስለ ዝኾነ ኸኣ፣ እዞም ክስታት ተጣሚሮም እንተቐሪቦም፣ ክሱስ ተቓውሞ ከቕርብን ቤት ፍርዲ ኸኣ ንተቓውሞ ክሱስ ተቐቢሉ ነቲ ውዕል ልቓሕ ብዝምልከት ዝቐረበ ክሲ ካብቲ ኣብ ዘይተንቀሳቐሲ ንብረቶም ብዘይሕጋዊ ኣገባብ ምንባር ንዝሓቶ ዘሎ ናይ ገዛ ምልቃቕን ካሕሳን ክሲ ክንጸል ብይን ክህብ ይግባእ። ኣብ ልዕሊ እቲ ገዛ ዝወረደ ዕንወት ምስ ዝህሉ እሞ በቲ ወሪዱ ዝበሃል ዕንወት ከሳሲ ክሓቶ ንዝኽእል ገንዘባዊ ካሕሳ ዝምልከት ክሲ ግን ምስቲ ንብረተይ የረክበኒ ዝብል ኣጣሚሩ ከቕርብ ይኽእል። ምጥማር ከሰስቲ። ካብ ሓደ ንላዕሊ ውልቀ ሰባት ብሓባር ኣብ ልዕሊ ክሱስ ወይ ክሱሳት ክሲ ከቕርቡ ይኽእሉ እዮም። ከሰስቲ ኣብ ሓደ መዝገብ ተጣሚሮም ክሲ ንኸቕርቡ ክፍቀደሎም ዝኽእል ግን እዚ ዝስዕብ ክልተ ረቋሒታት ምስ ዝማላእ ይኸውን። ሓደ፣ እቲ ዝሕተት ዘሎ ዳንነት ካብ ሓደ ፍጻሜ ወይ ተኸታተልቲ ፍጻሜታት ብዝተኣሳሰረ ዝመንጨወ ምስ ዝኸውን። ክልተ፣ እቶም ከሰስቲ በበይኖም ክሲ ምስ ዘቕርቡ ሓደ ዓይነት ናይ ሕጊ ወይ እውን ናይ ክውንነት ሕቶ ዘልዕሉ ምስ ዝኾኑ እዩ። እቶም ከም ከሰስቲ ዝጣመሩ ዘለዉ ሰብ ጉዳይ ሓደ ዓይነት ረብሓ ክህልዎም ናይ ግድን ኣይኮነን። እቲ ካብ ቤት ፍርዲ ዝጠልብዎ ዳንነት ካብ ሓደ ኣጋጣሚ ዝነቐለ እንተኾይኑ፣ ብዝሒ ናይቶም ከሰስቲ ብዘየገድስ፣ እቲ ናይ ምጥማር ሕቶ ብቤት ፍርዲ ተቐባልነት ይረክብ። ንኣብነት፣ ሓደ ንጡብ መስርሒ ክኾኖ ዘራገፎ ሓመድ፣ ብርቱዕ ማይ ኣብ ዝወቕዓሉ እዋን መገዲ ውሕጅ ስለ ዝዓገተ ብዝተፈጥረ ዕልቕልቕ ናይ 10 ስድራ ቤታት መንበሪ ኣባይቲ ከቢድ ጉድኣት ምስ ዝወርዶ፣ እቶም ጉድኣት ዝወረዶም ስድራ ቤታት ዋላ እኳ ካብቲ ዝቐርብ ጉዳይ ሓደ ዓይነት ረብሓ እንተዘይሃለዎም፣ ካብ ሓደ ኣጋጣሚ ዝነቐሉ ስለ ዝኾኑ፣ ከሰስቲ ኣብ ክንዲ 10 ዝተፈላለዩ መዛግብቲ ዘቕርቡ ኣብ ሓንቲ መዝገብ ተጣሚሮም ክቐርቡ ይኽእሉ እዮም። ምጥማር ክሱሳት። ሕጊ ሲቪላዊ ስርዓት ንምጥማር ክሱሳት ብዝምልከት ዝተፈላለዩ መምርሒታት ደንጊጉ ኣሎ። እቲ ካብቶም ክሱሳት ዝሕተት ዘሎ ዳንነት ብተናጸል ወይ ብሓባር ወይ እውን ብኣማራጺ ንኹሎም ዘሕትቶ ምስ ዝኸውን እሞ፣ ዝተፈላለየ ክሲ ምስ ዝቐርብ፣ ሓደ ዓይነት ናይ ሕጊ ወይ እውን ናይ ክውንነት ሕቶ ዘልዕል ምስ ዝኸውን፣ እቶም ክሱሳት ተነጻጺሎም ኣብ ዝተፈላለየ መዝገብ ኣብ ክንዲ ዝቐርቡ፣ ተጣሚሮም ክቐርቡ ሕጊ የፍቅደሎም እዩ። ከሳሲ ሓደ ዘይንቀሳቐስ ንብረት ካብ ኩሎም ሰፈርቲ ናጻ ኮይኑ ክወሃቦ ክሲ ምስ ዘቕርብ፣ እቶም ኣብ ዘይንቀሳቐስ ንብረት ዝቕመጡ ሰባት ብምሉኦም ኣብቲ ክሲ ከም ተኸሰስቲ ኮይኖም ክኣትዉ የገድድ። እዚ ኣቐዲሙ ዝተገልጸ ንምጥማር ክሱሳት ዝምልከት ሓፈሻዊ መትከል ኮይኑ፣ ብተወሳኺ ሓደ ከሳሲ ካብ ሓደ ውዕል ዝመንጨወ ብሓባር ወይ እውን ብሓባርን ብተናጸልን ተሓተትቲ ዝኾኑ ክሱሳት ኣብ ሓደ መዝገብ ኣጣሚሩ ከቕርቦም ይኽእል እዩ። እንተኾነ ግን ኣብዚ ሓደ ዓይነት ናይ ሕጊ ወይ እውን ናይ ክውንነት ሕቶ ክህሉ ኣገዳሲ ኣይኮነን። እቲ ዘገድስ ህላወ ናይ ሓደ ካብ ሓደ ውዕል ዝነቐለ ናይ ሓባር ወይ እውን ብሓባርን ብተናጸልን ተሓታትነት እዩ። ኣብዚ ከም ኣብነት ክጥቀስ ዝኽእል ናይ ተለቃሕን ምስ ተለቃሒ ብሓባርን ብተናጸልን ተሓታቲ ክኸውን ዝተሰማምዐ ዋሕስ ጉዳይ እዩ። ኣብቲ ናይ ልቓሕ ውዕልን ናይ ውሕስነት ውዕልን ክለዓሉ ዝኽእሉ ናይ ሕጊ ወይ እውን ናይ ክውንነት ሕቶታት ተመሳሰልቲ ከይኮኑ ዝኽእሉ እኳ እንተኾኑ፣ ተለቃሕን ዋሕስን ብሓባር ተጣሚሮም ክኽሰሱ ይኽእሉ። ትሕዝቶን ኣቀራርባን ዝተፈላለየ ምልክታታት። መእተዊ። ጥርዓን ዝበሃል ንመሰልን ግዴታን ተኸራኸርቲ ወገናት ንምርግጋጽ ኣብ ስልጣን ዘሎ ቤት ፍርዲ ንዝግበር ሕጋዊ ሞጎተ ዝቐርብ ሰነድ እዩ። ጥርዓን ብቐዳማይ ደረጃን ኣብ ደረጃ ይግባይን ክቐርብ ይኽእል። ኣብ ቤት ፍርዲ ብቐዳማይ ደረጃ ዝቐርብ ጥርዓን፣ ክሲ፣ መከላኸሊ መልሲ፣ ብተኸሳስነት ዝቐርብ ክሲ፣ ምልክታን ተቓውሞን የጠቓልል። ቤት ፍርዲ ብቐዳማይ ደረጃ ዝቐረበ ምጉት መርሚሩ ውሳኔ ምስ ሃበ፣ ዘይዓገበ ወገን ይግባይ ናይ ምባል መሰል ስለ ዘለዎ፣ ብይግባይ ደረጃ ዝረአ ምጉት ድማ ናይ ይግባይ መረረ፣ መስቀላዊ ይግባይ መልስን ከጠቓልል ይኽእል። ጥርዓን ክኽተሎ ዝግባእ ቅጥዒ ስለ ዘለዎ፣ ናብ ቤት ፍርዲ ጥርዓን ዘቕርብ ወገን ነቲ ዘቕርቦ ምጉት ዝድግፍ ሓቅታት ወይ ፍረ ነገር ጥራይ ከስፍር ይግብኦ። በዓል ጉዳይ ኣብ ምልክትኡ ምስቲ ጭብጢ ምትእስሳር ዘይብሉ ሓሳብ ብምስፋር ኣብ ጓል መገዲ ክኣቱ ብሕጊ ቅቡል ኣይኮነን። ነቲ ኣገዳሲ ዝበሃል ሓሳብ ወይ ሓበሬታ ብሓጺርን ንጹርን ኣገባብ ከቕርቦ ይግብኦ። ክሲ። ናይ ክሲ ጽሑፍ ክዳሎን ኣብ ቤት ፍርዲ ክቐርብን ዝግባእ ሕጊ ንኣቀራርባን ትሕዝቶን ክሲ ብዝምልከት ኣዋዲድዎ ንዘሎ መምርሒታት ኣኽቢሩን ተማእዚዙን እዩ። ተዳልዩ ኣብ ዝቐርብ ክሲ ኣቓልቦ ክወሃቦም ዝግባእ መሰረታዊ ነጥብታት እዞም ዝስዕቡ እዮም። እቲ ክሲ ግቡእ ቅጥዒ ከም ዘማልአ። ምስቲ ክሲ ከም ጥብቆ ተታሒዞም ክቐርቡ ዝግባእ ዝርዝር ኣስማት ናይ መሰኻኽር ወይ እውን ናይ ጽሑፍ መርትዖ ምህላዎም። ከሳሲ እቲ ኣብ ናይ ክሱ ምልክታ ኣስፊርዎ ዘሎ ሓሳብ ብምሉኡ ሓቂ ምዃኑ ብኽታሙ ከም ዘረጋገጸ። ቀንዲ ዕላማ ምልክታ ክሲ ሕመረት ናይ ክርክር ንምርዳእን ዘከራኽር ጭብጢ ንምንጻርን እዩ። ብግቡእ ተዳልዩ ዝቐረበ ምጉት ቅልጡፍ፣ ስሉጥ፣ ፍትሓውን ርትዓውን መስርሕ ዳንነት ንምክያድ ኣዝዩ ወሳኒ ግደ እዩ ዘለዎ። ቅጥዒ ኣከፋፍታን ባእታታትን ክሲ። ዝኾነ ተኸራኻሪ ወገን ከም ከሳሲ ወይ ኣመልካቲ ክሱ ወይ ምልክትኡ ብጽሑፍ ከቕርብ ብመርትዖታት ዝተሰነየ ከም ዝኸውን ክገብርን ግዴታ ኣለዎ። ጥርዓን ናብ ተኸሳሲ ምስ በጽሐ መከላኸሊ መልሲ እውን ብጽሑፍን ብመርትዖታት ዝተሰነየን ኮይኑ ክቐርብ ኣለዎ። ናብ ኣብያተ ፍርዲ ዝቐርቡ ክስታት፣ ጥርዓናት ወይ ምልክታታት ከማልእዎ ዘለዎም ቅጥዕታትን ባእታታትን እዞም ዝስዕቡ እዮም። ሓደ፣ ክሲ ዝቐርበሉ ቤት ፍርዲ ምስፋር። ክልተ፣ ክሲ ዝቐርበሉ ዕለት፣ ስምን ኣድራሻን ተማጎቲ ወገናት ብንጹር ምስፋር። ሰለስተ፣ ርእሰ ነገር ወይ ምኽንያት ጥርዓን ብንጹር ከም ዝጸሓፍ ምግባር። ኣርባዕተ፣ ክሊ ስልጣን ቤት ፍርዲ ምንጻር። ሓሙሽተ፣ ትሕዝቶ ጥርዓን ንጹር ብዝኾነ ሓቂ ወይ ክውንነት ከምኡውን ናይ ሕጊ መጎተ ከም ዝተሃንጸን ብመርትዖ ከም ዝተሰነየን ምርግጋጽ። ሽዱሽተ፣ ብኸሳሲ ዝሕተት ዘሎ ዳንነት ብንጹር ምስፋር። ከምኡውን ሸውዓተ፣ ኣብ ምልክታ ክሲ ሰፊሩ ዝርከብ ኩሉ ሓቂ ምዃኑ ምርግጋጽ። ቤት ፍርዲ እዞም ኣቐዲሞም ዝተዘርዘሩ ነጥብታት ብግቡእ ከም ዝተማልኡ እንተ ኣረጋጊጹ፣ መዝገብ ከም ዝኽፈት ይገብር። እቲ መዝገብ ምስ ተኸፍተ ኸኣ፣ ቅድሚ ናይ ክሲ ጽሑፍ ናብ ክሱስ ምስዳድን ቆጸራ ምትሓዝን፣ ከም ህላወ ናይ ዘኽስስ ነገርን ነቲ ዝቐርበሎም ጉዳይ ንምርኣይ ክሊ ስልጣን ናይ ቤት ፍርዲ ዘፍቅደሉ ከም ዝኾነን ደያኑ ከረጋግጹ ይግባእ። ኣብቲ ጉዳይ ዘኽስስ ነገር ምስ ዘይህሉ ወይ እውን እቲ ቤት ፍርዲ ንዝቐረበሉ ጉዳይ ንኽዳኒ ክሊ ስልጣን ከም ዘይብሉ ምስ ዘረጋግጽ፣ ነቲ መዝገብ ክዓጽዎ ይግባእ። እምበኣርከስ ዝኸበርኩምን ዝኸበርክንን ሰማዕትና፣ ብሚኒስትሪ ፍትሒ እናተዳለወ ወትሩ ሰኑይ ንጎን ዓርቢ ቀትርን ዝቐርብ መደብኩም መደብ ሕጊ ንስኒትን ዕብየትን ንሎሚ ሕጊ ሲቪላዊ ስርዓት ብዝብል ኣርእስቲ ናባኻትኩም ከነብሎ ዝጸናሕና ሳልሳይ ክፋል ትሕዝቶ ሕጊ ኣብዚ ዛዚምናዮ ኣለና። መቐጸልቱ ዝመጽእ ሰሙን ሒዝናልኩም ክንቀርብ ኢና። ብምቕራብ እዚ መደብ ምሳኻትኩም ዝጸናሕና ድማ ዮናስ ኣብርሃምን ኤፍረም ግደን ኢና። ክሳብ ከም ሎም ኣብ ዘዘለናዮ ሰላም ዝሰፈኖ ቅነ ንኹላትና ደሓን ቀንዩ።